ኣብ ላምፔዱዛ ዝሞቱ ጉዳያት ገበናት ሰብኣዊ ስልሰት ዝኾኑ ኤርትራውያን ዜጋታት ብኽብሪ ኣብ ሃገሮም ንኽቕበሩ ሬሳታቶም ናብ ሃገሮም ንኽጋዕዝ ኩሉ ምድለዋት ወዲኡ ይጽበ ከም ዘሎ ስለዚ ድማ እቲ ናይ ምድላይ ሬሳታት መስርሕ ክቃላጠፍ ንመንግስቲ ኢጣልያ ደጊሙ ከም ዝሓተተ ኤምባሲ ኤርትራ ኣብ ኢጣልያ ኣፍሊጡ እቲ ብ17 ጥቅምቲ ዝተዘርግሐ ሓበሬታ መንግስቲ ኤርትራ እቲ ኣብ ምልላይ ግዳያትን ምምላስ ሬሳታትን ዘሎ ምድን ኡጋያት ምስ ስድራቤት ግዳያት ኣብ ጭንቀትን ሰንፈላልን እቲ ከም ዘሎ ብምግላጽ ዝተለለየ ሬሳታት ብቕጽበት ናብ ኤርትራ ክግዕዝ ተሓቲቱ ከም ዘሎ እውን ኣነጺሮም ሓበሬታ ኤምባሲ ኤርትራ ኣብ ኢጣልያ ወሲኹም መንግስቲ ኢጣልያ እቶም ግዳያት ብኽብሪ ኣብ ሃገሮም ንኽቕበሩ ሬሳታቶም ናብ ሃገሮም ንኽጋዕዝ ክትሓባበር ብመንግስቲ ኤርትራ ንዘቐረበሉ ምህጽንታ ድሕሪ ናይ ሓደ ሰሙን ምድን ኡጋይ ከም ዝቕበሎን ኣድላይ ምትሕባር ከም ዝገብርን ብ16 ጥቅምቲ ንኣምባሳደር ኤርትራ ከም ዘፍለጠ ገሊጾም እንተኾነ ግን መንግስቲ ኢጣልያ መንነት ግዳያት ብዘይ ዋላውል መንገዲ ንምርግጋጽ ናይ ዲኤንኤ ምርመራ ከም ዘድልን ግዜ ክወስድ ከም ዝኽእልን ብምሕባር ክሳብ ዝግበር ድማ ንጥዕናዊ ምኽንያታት ንገለ ካብቲ ሬሳታት ብግዝያውነት ክቕበር ከም እተገደደ ኣፍሊጡሎም زي خبركم تعذبتي بزعبة زي توثق حبريتها نخبرنا أمباسادر إيرترا بإيطاليا أتو زمر تخلى بتليفون شنو قصينا كم يوم تيخا أمباسادر؟ صبوه كم يوم تيخوم؟ هلو دمسة تحت بلا لو من البات تعذبتي سمعوا خان انتان دمسة حاو تتبل؟ هلو؟ صبوه يسمعنا له صبوه يسمعنا له عزيز تحت له هلو هلو أمباسادر لعلي 300 هيوت زغزفه حدقا لامبيدوزا درو كالاي سومونو غير الله ابت علت تجميرو منغست ኤርትራ ሬሳታት ዜጋታቱ ናብ ሃገር ንምምላስ ብኽብሪ ሓመድ ኣዳም ንምልባስን ከካይዶ ብዛዕባ ጸንሐ ጻዕርታት መብርን ተትበና ድምጺ ኣዝዩ ትሑት ስለዘሎ ብዙሕ ኣይሰማዕኩን ግን ብሓፈሻ ድሓን ክደግመልካ ኣምባሳደር ያም መግለጹ ዝቐረበ هلو መንግስቲ ኤርትራ ንባህሊ ህዝቢ ኤርትራ ንምኽባር ሬሳታት ናይቶም ክቡራት ደቆም ኣጥፍዮም ዘለዉ ስድራታት ንምምላእ ብናቱ ወጻኢታት ኩሉ ሬሳታት ንኤርትራ ኣትዩ ናብ ስድሮኦም በፂሑ ሓመድ ኣዳም ክለብሱ እዚ ውሳኔ እዚ ወሲዱ ምስ መንግስቲ ኢጣልያ ዝርብ ኣካይዱ እዩ መንግስቲ ኢጣልያ እውን እቲ ብመንግስቲ ኤርትራ ዝቐረበ ጠለብ ተቐቢሉ ኩሉ ምትሕባሩ ክገብር ከም ምዃኑ ኣግሊጹ ኣፍሊጡ ስለዚ ብዕለት 9 ኢና ኣቕሪብናዮ እቲ ሕቶ ብዕለት 16 መልሲ ረኺብና ብዝኾነ ግን እቲ መልሲ ነቲ ንጽበ ዝነበርና ዝምልስ ስለ ዝኾነ ሕጂ ዝኸይድ ዘሎ ንጥፈታት ኣብ ዝሓፀረ ግዜ እቲ ሬሳታት ንዓብዲ ንኽኣቱ ናብ ስድራታት ክበፅሕ እዚ ንቃለሰሉ ዘለና ኣብቲ ምልላይ ናይ እቲ ሬሳታት ፀገማት ስለ ዘሎ ንምልላይ ግዜውን ክወስድ ስለ ዝኽእል ክሳብ ኩሉ ዝፃረን ንምብጋስ ካብ ዝበፅሐን ብግዝያውነት ወይ ድማ ኣብ ግዝያዊ መቕበሪ ቦታ እቲ ሬሳታት ፀኒሑ ኣሎ እቲ ዝግበር መርመራታት ብምልላይ ክግበር ከም ዘይክእል ምስ ተሓልፈ ናይ መወዳእታ ምርጫ ዝግበር ብሳይንሳዊ መገዲ ማለት زي خبركم تعذبتي مسمر صبغ سي لزي اللي مسترخبنا دحر قال زيناتات كنفتنينا خلاقي زي يا ريتها